ወዲ ጎማ ኣብ ግንባር ናቕፋ። ጸሓፊ መለስ ንጉሴ፣ ኣንባቢ ሳሙኤል ገብረኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ሰልፈርን መንደዓትን ኣብቲ ሰንሰለታዊ ዕርድታት ግንባር ናቕፋ፣ ካብ ናቕፋ ንሸነኽ ምብራቕን ሰሜናዊ ምብራቕን ዝርከባ በረኽቲ ጎቦታት እየን። ኣብ መንጎአን ትክሴ ተባሂሉ ዝጽዋዕ ገፊሕን ዓሚቑን ቦታ ኣሎ። ትክሴ ኣብ እዋን ሻድሻይ ወራር ሓያልን ነዊሕን ምርብራብ ዝተኻየደሉ እዩ። እዘን ክልተ ስትራቴጂያውያን ዕርድታት ናይ ኩሊት መጥቃዕቲ ከይፈርሳ ዝከላኸል ኣገዳሲ ቦታ እዩ። ትክሴ እንክዝከር እቶም ኣብቲ ቦታ ኮይኖም ዝተረጋረጉ ጀጋኑ ደሚቖም ይዝከሩ። ዛንታ ካናለታት ከኣ ዝለዓለ ቦታ ይሕዝ። ጸላኢ ኣብ ጎላጉል ናሮ እልቢ ዘይብለን ታንክታትን ከበድቲ መዳፍዕን ኣጻዊዱ፣ ካብ ሳልፈር ንመንደዓት ንዝዝርጋሕ ዕርድታት ተጋደልቲ ብጻዕቂ እንዳደብደበ ዘየቋርጽ ናይ ኣጋር መጥቃዕትታት ኣብ ዘካየደሉ ዝነበረ ምርብራብ ሻድሻይ ወራር፣ ሰለስተ ቦጦሎኒታት ናይ ብርጌድ 58 ምስ ኣጋር ከቢድ ብረት ኣብዚ ዓሚቑን ተወቃዕን ዕርድታት ትክሰ ኮይነን ይምክታ ነበራ። ተጋዳላይ ኤፍረም ተወልደብርሃን ተስፋጋብር ወዲ ጎማ ሓደ ካብ ሓርበኛታት ተጋደልቲ ቦጦሎኒ 3 ሓይሊ 2 ኮይኑ፣ ብትብዓቱን ብጅግንነቱን ብኣብነት ዝጥቀስ ኣባል ናይታ ቦጦሎኒ ምንባሩ ይዝንተወሉ። በታ M14 ብረቱ ተኩሱ ዘይስሕት ወዲ ጎማ ብምውርዋር ቦምባ ኢድ እውን መዘና ኣይነበሮን። ተጋዳላይ ሚካኤል ደበሳይ ጥልያን ንወዲ ጎማ መቓልስቱን መተዓቢቱን እዩ። ኣብ ግዜ ሻድሻይ ወራር ሚካኤል ጥልያን ኣባል ኣጋር ከቢድ ብረት ብርጌድ 76 ሓይሊ 32 ኮይኑ፣ ኣሃዱኦም ኣብቲ ቦታ ዓሪዳ ስለ ዝነበረት፣ ምስ ኣሃዱ በዓል ወዲ ጎማ ናይ ቀረባ ርክብ ነበሮም። ወዲ ጎማ ኣብ ዓሞቕቲ ስንጭሮታት ቦምባ ኢድ ክሳብ 70 80 ሜትሮ ክውርውር ዝኽእል ሓያል ናይ ውግእ ብቕዓትን ፍሉይ ትብዓትን ዝነበሮ ግኑን ተጋዳላይ ምንባሩ ይምስክረሉ። ተጋዳላይ ርእሶም ተወልደብርሃን ባራኪዮ እውን ሓደ ካብ መጋድልቱ እዩ። እዋን ሻድሻይ ወራር ወዲ ጎማ ሓያል ናይ ውግእ ብቕዓቱን ልዑል ተወፋይነቱን ዘመስከረሉን ኣብቲ ግንባር ስሙ ዝገነነሉ እዋን ምንባሩ ይዝክር። ወዲ ጎማ ንሰለስተ ኣርባዕተ መታኾሲ ቦታ በይኑ እዩ ዝሽፍኖ። ኣብ ሓንቲ ካብአን ቆብዕ የንብር እሞ፣ ወተሃደራት ነታ ቆብዕ ሪኦም ተተኩሶምሉ፣ ንሱ ናብኣ ከይቀረበ ብኻልእ መታኾሲ ይትኩስ። ከስተውዕልሉ እንተዘይክኢሎም ድማ፣ ኣብ ኣርባዕቲአን መታኾሲ እናቀያየረ፣ ነቶም ብዝተፈላለየ ኣንፈት ከጥቅዑ ዝፍትኑ ዝነበሩ ወተሃደራት ጸላኢ ከም ቆጽሊ የርግፎም ነበረ። ኤፍረም ወዲ ጎማ ናይ መትከል ብጻየይ ዝብሎ ተውሮ ዝተባህለ ዓርኪ ነበሮ። ክልቲኦም ሓደ እዮም። ተውሮ ቀይሕ፣ ወዲ ጎማ ከኣ ጸሊም ኮይኖም እንተዘይኮይኑ፣ ጉብዝንኦምን ቁመቶምን ሓደ ኮይኖም ዓንዲ ሕቖ ናይታ ቦጦሎኒ ነበሩ። ሻድሻይ ወራር 15 ለካቲት 1982 ምስ ጀመረ፣ ብርጌድ 58 ኣብ ምሕዳር ኣንበጣ፣ ይትሓልበብ፣ ሙሸታይ፣ ትክሰን ታባ ውፉያትን ቦታታት ሒዛ ነበረት። ጸላኢ ደጋጊሙ የጥቅዕ ስለ ዝነበረ፣ ሓያል ምርብራብ እዩ ነይሩ። ጸላኢ ናብ ታባ ውፉያት፣ እንዳ ስጋን ሳልፈርን ዝፍንዎ ዝነበረ መጥቃዕትታት ብወገን ተጋደልቲ ዝካየድ ዝነበረ ጸረ መጥቃዕትን ትንፋስ ዝህብ ኣይነበረን። ድሕሪ ሓያል ምርብራብ፣ ጸላኢ ብ26 ለካቲት ተደፊኡ ንትክሰ ምስ ወረደ፣ ኣብ ከባቢ ሩባ ትክሴ ብርጌድ 51 ብጸጋም፣ ብርጌድ 58 ድማ ብየማን ቀዋሚ ዕርድታት ሓዛ። ኤፍረም ወዲ ጎማ ካብዚ ግዜ እዚ ንደሓር ኣብ ዝቐጸለ ነዊሕ ምርብራብ እዩ ካብ ድፋዕ ከይወጸ ብሬኑን ጠበንጅኡን ቦምባታቱን ሒዙ ኣስታት ኣርባዕተ ወርሒ ዝተዋግአ። እቲ ቦታ ጸዳፍን ዘየገላብጥን ኮይኑ፣ ብመዳፍዕን ታንክታትን ጸላኢ ከም ሕሱም እዩ ዝድብደብ ነይሩ። ኣጋር ሰራዊት ጸላኢ ድማ ብጉልባብ ናይቲ ብርቱዕ ደብዳብ ናብ ዕርድታት ተጋደልቲ ብተደጋጋሚ የጥቅዕ ነበረ። በዓል ወዲ ጎማ ዝነበርዎ ዕርዲ ኣብ ትሕቲኡ ተጸጋዒ ሓይሊ ከርኢ ዘይክእል ብምንባሩ፣ "ወዲ ጎማ ተጸጊዕናኩም ኣሎ፣ ኣብ ቦምባ ደርቢ፣ ኣንዋሕ ኣብሎ" ተባሂሉ ብራድዮን ካልኦትን እናተሓበረ እዩ ክደራገም ዝውዕል ዝነበረ። ኣብዚ ጽንኩር ኩነታት እዚ ወዲ ጎማ በቲ ዘሕብን ክእለት ኣደራብያ ቦምባን ሓያል ምልከት ኣተዃኹሳ ብሬንን ካልእ ጠበናጁን ንጸላኢ ዘጃጀወ ተጋዳላይ እዩ። ተጋዳላይ ኤፍረም ወዲ ጎማ ኣብ 1977 እዩ ካብ መበቆል ዓዱ ሽማ ንጉስ ላዕላይ ብሓያል ሃገራዊ ወኒ ናብ ሰውራ ዘምርሐ። ኣብቲ ግዜ እቲ ደረጃ ትምህርቱ ሻውዓይ ክፍሊ ኮይኑ፣ ዓባይ ናይ ጽዕነት መኪና ክዝውር ብቕዓት ዝነበሮ መራሕ መኪና እዩ ነይሩ። ካብ ርኹባት ቤተሰብ ዝተወልደ ወዲ ጎማ መጀመርታ ኣብ ክፍሊ ቁጠባ እዩ ተመዲቡ። እንተኾነ ኣይተቐበሎን። ሓያል ናይ ምውጋእ ድሌት ስለ ዝነበሮ ድማ ኣብ ተዋጋኢ ሰራዊት መድቡኒ እናበለ ንሓለፍቱ ኣጨነቖም። "ንምንታይ ኢኻ ቁጠባ ጸሊእካዮ?" እንተተባህለ፣ "ክዋጋእ፣ ዋእ፣ ኣቦይ ከ እንታይ ክብለኒ? ክዋጋእ ካብ መጻኹ ጅግና ኮይነ ክኣትዎ ወይ ክስዋእ እዩ ዘለኒ" ዝብል መልሲ ይህብ ነበረ። ወይ ድማ ክልተ ኩንታል ኣብ ዝባነይ ጸዓኑኒ እሞ ሕቖይ ቋዕ ኢለ ክመውት እውን ይብል ነበረ። ወዲ ጎማ ናብ ተዋጋኢ ሰራዊት ክምደብ ዘቕረቦ ተደጋጋሚ ሕቶ ሰማዒ ምስ ሰኣነ፣ ኣብ መወዳእታ ብሕርቃን ብረት ኣልዒሉ ነብሱ ከቃብጽ ዝሓሰቦ ከይተሰወኤ ኣፉን መንከሱን ተጀላሊዑ ካብ ሞት ደሓነ። ብድሕሪ እዚ እዩ ኸኣ ናብታ ብኢሳያስ ወዲ ፍላንሳ እትምራሕ ዝነበረት ብርጌድ 58 ዝተወዝዐ። ዝደልዮ ስለ ዝረኸበ ኸኣ ኣመና ተሓጎሰ። ተሓጎሰ። ኣብቲ ዝኣተዎ ውግኣት ድማ ተሃኑ ኣውጽአ። ወዲ ጎማ ብፍሉይ ሜላ ኣተዃኹስኡ ዝልለ ብሬን M14 ዝዓይነቱ ካብ ካላሽን ዝዓበየ ጠበንጃ ጥራይ ክዓጥቕ ዝፈቱ ዝነበረ ተጋዳላይ እዩ። ካላሽን ተኲሳ ትቐትል ኣይመስሎን እዩ። ነታ M14 ብረቱ ሒዙ ካብ ታባ ናብ ታባ ከም ኢራብ እናተናጠረ ናይ ምውጋእ ድሌቱ ገና ኣብ ርሱን ኩነታት እንከሎ ምዝላቕ ኣርከበ። ወዲ ጎማ ንሳሕል ክምለስ ኣይደለየን። ንጸላኢ ደማሲሱ ኣስመራ ክኣቱ እዩ ነይሩ ድሌቱ። ካብ ከበሳ ዝሊቖም ንሓጺር ግዜ ኣብ ገንፈሎም ድሕሪ ምዕራዶም እንደገና ንናቕፋ ምዝላቕ ምስ ኮነ ባህ ኣይበሎን። ፈጺሙ ክቕበሎ ኣይከኣለን። እቲ ሓቂ ግን ስሬኻ ገጥ ኣቢልካ ኣብ ግንባር ናቕፋ ምዕራድ ኮነ። ኣመና ውዑይ ባህሪ ዝነበሮ ኤፍረም ወዲ ጎማ ነቲ ኩነታት ክቕበሎ ስለ ዘይከኣለ ክንዲ ንሳሕል ንሱዳን ክኸይድ ወሰነ። ወዲ ጎማ ሱዳን ምስ ኣተወ እውን እንተኾነ ክቐስን ኣይከኣለን። መራሕ መኪና ኮይኑ ስራሕ ጀሚሩ እኳ እንተነበረ፣ እቲ ናይ ምውጋእ ባህሪኡ ግን ገና ኣብ ቦትኡ ነበረ። ብጾቱ ኣብ ፈታኒ እዋን ራሕሪሑ ስምዒታዊ ውሳኔ ምውሳድ ክወሓጠሉ ኣይከኣለን። ኣብ 1980 ድማ እንደገና ናብ ሜዳ ኤርትራ ተመልሰ። ካብ ሱዳን ንሜዳ ምስ ኣተወ ትኽ ኢሉ ናብ ኣሃዱኡ ክምለስ ኣይሓሰበን። ኣብ ሕሽክብ መኪና እናተጸበየ እንከሎ ከኣ ንተጋዳላይ ሓጎስ ተኸስተ ረኸቦ። ወዲ ተኸስተ ካብ ከቢድ ብረት ናብ ብርጌድ 58 መራሕ ቦጦሎኒ ኮይኑ ተመዚዙ ካብ ባርካ ንሳሕል ናብ ቦጦሎኒ 3 ናይ ብርጌድ 58 ክኸይድ መኪና እናተጸበየ እንከሎ እዮም ብወዝቢ ዝተራኸቡ። ወዲ ጎማ ኩሉ ኩነታቱ ንወዲ ተኸስተ ኣዕለሎ እሞ፣ "ኣበየናይ ኣሃዱ ኔርካ?" ሓተቶ ወዲ ተኸስተ። "58 ሳልሳይ ብርጌድ ካልኣይቲ ቦጦሎኒ" ክብል መለሰ ወዲ ጎማ። "ሕጂ ደኣ ናበይ ትኸይድ ኣለኻ?" "ክምደብ ንግንባር ናቕፋ ናብ ወዲ ካሳ ከይደ ኣለኹ።" "ዋእ፣ ናብ ኣሃዱኻ ዘይትምለስ?" "ናብኡስ ኣይከይድን እየ" ይብል ወዲ ጎማ። ወዲ ተኸስተ ስክፍታ ወዲ ጎማ ተረዲኡ፣ "ብድሌትካ ተሰሊፍካ፣ ብድሌትካ ንሱዳን ኬድካ፣ ብድሌትካ ኸኣ ካብ ተመለስካ ናብ ኣሃዱኻ ክትምለስ ኣለካ። ኣነ መራሕ ቦጦሎንኻ እየ፣ ባዕለይ ኣለኹልካ ኣይትሰከፍ። ናብ ግንባር ናቕፋ ናብ ወዲ ካሳ ምስ ከድካ ኣብታ ዝነበርኩ ኣሃዱ እየ ዝምደብ በሎ። ተዘይኮይኑ ኣብ ካልእ ኣሃዱ ተተመዲብካ እሞ ደቂ ኣሃዱኻ እንተፈሊጦም ንስምካ ጽቡቕ ኣይኮነን" ይብሎ እሞ ወዲ ጎማ በቲ ሓሳብ ተሰማምዐ። ብኸምዚ ኣገባብ ከኣ ናብታ ናይ ቀደም ኣሃዱኡ 58 32 ተመደበ። ወዲ ጎማ ናብ ኣሃዱኡ ዝተመልሰሉ እዋን 1981 ጽዑቕ ዕርድታት ናይ ምድልዳልን ንሻድሻይ ወራር ናይ ምቅርራብን ስራሕ እዩ ጸኒሕዎ። ምስ መዘንኡን መተዓቢቱን ተጋዳላይ ሚካኤል ደበሳይ ጥልያን ድማ ኣብ መሸታይ ናሮ ተራኸቡ። ወዲ ጎማ ኩሉ ሕሉፍ ታሪኹ ምስ ኣዕለሎ፣ "ታሪኸይ ናብቲ ዝነበሮ ክመልሶ እየ" ክብል ብስምዒት ተዛረቦ። ወዲ ጎማ ሓያል ተዋጋኢ ኣብ ርእሲ ምዃኑ ተጫራቕን ሕውሱን እውን ነበረ። "ስራሕ እንተደሊኻ ምስ ህዝባዊ ግንባር፣ ምሳሕ እንተደሊኻ ከኣ ምስ ሳልሕ ሳቤ" ዝብል ናቱ ምስላ ነይርዎ። ኣብቲ ርሱን ውግእ ናይ ሻድሻይ ወራር ኣሃዱኡ ንግዚኡ ካብ ውግእ ኣዕሪፋ ካልኦት ሓይልታት ክዋግኣ ክርኢ እንከሎ ነብሱ ኣይገብረሉን ነበረ። "ካልኦት እናተዋግኣስ ንሕና ኮፍ ክንብል? ገለ ደኣ ዝተረግመ ሰብ ከይህልወና" ይብል ነበረ። ሓደ ግዜ ወተሃደራት ጸላኢ ብማዕዶ ሪኡ ብዘይ ፍቓድ M14 ተኮሰ። ሽዑ መራሒት መስርዑ ዝነበረት ስውእቲ ኣበባ ስዩም ጓል ስዩም፣ "ኢት M14 ዋሕዲ ኣለና፣ ኣይትተኩስ ምሽ ኢለካ" በለቶ። ወዲ ጎማ ናብ መራሒት መስርዑ ብምጥማት፣ "ስምዒ ጓል ስዩም፣ እዘን ወተሃደራት ቁሩብ ከ ድንን ዘይብላ፣ ናይ እንዳመን መሬት ኢለን እየን ጥልዕ ኢለን ዝረግጾ። በሊ ተሓጎሲ ሻሕ ይበላልኪ" ኢሉ ነታ M14 ሰው ኣበላ። ወዲ ጎማ እንተሎ ጸገም የለን። ክንዲ 10 ኮይኑ እዩ ዝዋጋእ። ከምኡ ዝትኩስ እውን የለን። ንወታደራት ጸላኢ ኣብሪስወን እዩ ይብል ተጋዳላይ ባራክዮ። ወዲ ጎማ ብወልፊ ትምባኾ እዩ ጽሉል ዝነበረ። ሓደ መዓልቲ ቦምባታት ወርዊሩ ሓሙሽተ ወታደራት ጸላኢ ምስ ኣውደቐ፣ "ኪድ እስከ ባራክዮ ፈትሸን፣ ሽጋራ ወይ ትምባኾ እንተለወን" ይብሎ። ባራክዮ ከይዱ ምስ ፈተሸ ክልተ ባኮ ሽጋራ ረኸበ። ወዲ ጎማ ተሓጒሱ፣ "ሽጋራ ሒዘን ጸኒሐን፣ ኣታ ንፉዓት እባ እየን ነይረን፣ ስቕ ኢለ ለኪመ" ክብል ኣስሓቖ። ወዲ ጎማ ስምዒቱ ፈጺሙ ዘይሓብእ ሰብ ነበረ። ሓደ ግዜ ድሕሪ ምፍሻል ሻድሻይ ወራር ድፋዕ ናይ ምድልዳል ጽዑቕ ስራሕ ኣብ ዝነበረሉ፣ ኣብ ኣሃዱኦም ዝነበሩ ኣባላት ወያነ ወጺኦም ክኸዱ ይዳለዉ። ወዲ ጎማ ተጋደልቲ ወያነ ካብ ድፋዕ ክወጹ ምስ ረኣየ ንላዕሊ ተኮሰ። "እንታይ ደኣ ተኲስካ?" ምስ ተባህለ፣ "ጸጊብና እኳ ንሓድር፣ ኮረሸና ጌርና ስዋና እኳ ጸሚቕና ንሰቲ" ኢሉ መለሰ። "እሞ ከይወጹ ባዕሎም ፈልጡ፣ እቲ ስራሕከ?" ምስ በልዎ፣ "ስራሕ እንተኾይኑ ሓንትስ ትምባኾ ደኣ ኣይተጉድሉ እምበር፣ ኣነ 10 ሜትሮ ኹዒተ ክሓድር እየ" በለ። ኣባላት ወያነ ናይ ውግእ ተመክሮ ክቐስሙ ተባሂሉ ምስ ተጋደልቲ ህዝባዊ ግንባር ተሓዊሶም ኣብ ድፋዓት ግንባር ናቕፋ ኣብ ዝነበረሉ እዋን፣ ቀረብ ቁጠባ ዋሕዲ ስለ ዝነበሮ ጸጊብካ ምሕዳር ኣይነበረን። መራሒ ቦጦሎኒ 3 ዝነበረ ወዲ ተኸስተ ሓደ ግዜ ምስ ወዲ ጎማ ንክዘናጋዕ ካብ ድፋዕ ናብ መኣዘዚ ቦትኡ ጸውዖ። ወኻዕ እናበሉ ስትይ ሓዲሮም ምስ ደቀሱ፣ ወዲ ጎማ ክሸይን ይበራበር እሞ ኣብ ርእሲ እቶም ኣባላት ሸነ። ሽዑ ወዲ ኢብርሂም ላምፓዲና ወሊዑ ምስ ረኣዮ፣ "ኣንታ ኣበይ ዘለኻ መሲሉካ?" በለ እሞ፣ "ዋእ፣ ሳልፈር ዶ ኣይኮነን? ኢሉ መለሰ። ኣብ ድፉዑ ዝነበረ እዩ መሲልዎ። ምኽንያቱ ካብ ድፋዕ ወጺኡ ዝሓደረሉ ግዜ ኣይነበረን። ክሕጸብ እኳ ናይ ደቓይቕ ጻንሖት እዩ ዝገብር ዝነበረ። ወዲ ጎማ ግብሩ ኣሕኒኽዎ፣ እቶም ምስኡ ዘማሰዩ ተጋደልቲ ከይረኣይዎ ብለይቲ ናብ ድፉዑ ከደ። ኣብኡ ዝጸንሖ ብጾቱ በቲ ዘይንቡር ተርእዮ ናይ ወዲ ጎማ ተገረሙ። ካብ ድፉዑ ፈልከት ኢሉ ዘይፈልጥ ወዲ ጎማ ኣብታ ለይቲ እቲኣ ካብ ድፋዕ ወጺኡ ምሕዳሩ ብርቂ ነገር እዩ ኮይንዎም። ኣታ ወዲ ጎማ፣ ኣበይ ደኣ ሓዲርካ? ሓተትዎ። ጭርቃን ዘይፍለዮ ወዲ ጎማ፣ ምስ ሓለፍቲ ፖለቲካን ሞራልን ክቐስም ሓዲረ ንኽብል፣ እንዳ ማርክስነት ለኒንነት ክብል መለሰሎም። ተጋዳላይ ኤፍሬም ወዲ ጎማ ኣብ ውግእ ጥራይ ዘይኮነ፣ ኣብ ምድልዳል ድፋዕ እውን ብዘይግብዝነት ዝሰርሕ እምብዛ ውፉይ ሰብ እዩ ነይሩ። ንብጾቱ ሞራል ክህብን ከዘናግዕን ብዕላልን ላግጽን ጭርቃንን ኣፍ ዝኽድን ኣይነበረን። በዚ ድማ ብኹሎም ብጾቱ ኣዝዩ ፍቱው ነበረ። ሓደ ግዜ ድፋዕ እናሰርሑ እንከለዉ፣ ምስ ኣምሓራሲ ፈለግ የለው ክንባጻሕ ኢና በሎ። ንሶም ድማ፣ ፈለግ ኒል ክብል እዩ ኢሎም ብሰሓቕ ክርትም በሉ። ንሱ ግን ኣይተጋገየን። ዕላሉ ብምቕጻል፣ ቀይሕ ሰራዊት ቻይና ምስ ኣዝለቐ፣ ቻይናውያን ከምዚ ሕጂ ንገብሮ ዘለና ድፋዓት ክኹዕቱ እንከለዉ፣ ፈለግ የለው የሸግሮም ነይሩ እዩ። ማኦ ጺንግ ድዩ ዋላ ማኦ ማጺንግ ድዩ? ድላይኩም በልዎ። መቸም ኩሉ ግዜ ክዳኑ ዘይቲ ምስ ተጸየቐ እንድዩ፣ ንሰራዊቱ ኣብ ስራሕ እንከለዉ ባዕሉ መግቢ የምጽኣሎም ነበረ። እቲ መግቦም ድማ ዝተኸሸነ ጻዕዳን ብጫን ሩዝ እዩ፣ ምስ ቀመማቱ። ኣፍካ ማይ ዘምልእ ሩዝ፣ በቲ ባዴላ ገይሩ ድማ እዩ ዝዕድሎም። ሩዝ ብባዴላ ግሕጥ ኣቢሉ ይህቦም እሞ፣ እንኩም በዚ ኹዓቱ ኢሉ ድማ ነቲ ባዴላ የቐብሎም። ማኦ ማጺንጊ፣ ሰራዊቱ ጥዑም መግቢ እናብልዐ እዩ ንፈለግ የለው መኪትዎ፣ እናበለ ኣስሓቖም። ወዲ ጎማ ነታ M14 ብረቱ ለምለም እዩ ዝብላ። ከይወልወላ ኣይድቅስን እዩ። M14 ንውሕ ኢላ ረዛን ብረት እያ። ብዘይካኣ ካልእ ብረት ኮይኑ ስለ ዘይስምዖ፣ ሓደ እዋን ንባራክዮ፣ እስከ ኣተኩሰኒ ኢሉ ካላሽን ተኩሱ ነይሩ። ዋይ! ኣታ እዚኣስ ኣበይ ኮን ትበጽሕ ትኸውን? ክብል ድማ እናሰሓቐ ንባራክዮ ብረቱ ኣቐበሎ። ንM14 ግን ከም ዓርኩን ብጸይቱን እዩ ዝሪኣ። ምስ ለማልም ይግርም እዩ ዝብል። ኣብ ኲናት ኣባጓይላ ባዕሉ እዩ። እምብዛ ደፋርን ውግእ ቅጭጭ ዘይብሎን ሓርበኛ እዩ ዝነበረ። ሻድሻይ ወራር ኣብ ዝተዛዘመሉ እዋን፣ መራሒ ብርጌዱ ተጋዳላይ ኢሳያስ ወዲ ፍላንሳ ኣኼባ ገበረ። ወራሪ ሰራዊት ደርግ ከም ውሕጅ ሓይሉ ደኺሙ እዩ ምስ በሎም ከኣ ወዲ ጎማ ኢዱ ሓፍ ኣበለ። እሞ ጸላኢ ከም ውሕጅ ሓይሉ ደኺሙ እንተሎ እንታይ ንጽበ ኣለና? ዘይንጎዮ በለ። መጥቃዕቲ ዘይነካይድ እዩ ዝብል ነይሩ ወዲ ጎማ። ውግእ ጥራይ ዝብርሆ። ሽዑ ሓደ ተጋዳላይ፣ ስማዕ ወዲ ጎማ፣ ብስምዒት ኣይትዛረብ። መምርሒ ኣሎ። ብመምርሒ ኢና ንኸይድ እምበር በዚ ናትካ ስምዒት ኣይንኸይድን ኢና። ስነ ስርዓት ተገበርካ ይሓይሽ በለ። ወዲ ፍላንሳ ንኽልቲኦም ሰሚዑ፣ ርእይቶ ይብሉ፣ ርእይቶኻ ጥራሕ ሃብ ኢሉ ነቲ ሓደ ገንሖ። ድሕሪ ሻድሻይ ወራር ኣሃዱ በዓል ወዲ ጎማ ካብ ሳልፈር ጀሚርካ ንጸጋም ክሳብ መርከብና፣ ቀይሕ ታባን ታባ ብልሓትን ዓሪዶም ነበሩ። ብዙሕ ውግእ ስለ ዝነበረ ንወዲ ጎማ ዘሐጉስ ግዜ ኣይነበረን። ንሱ ውግእ ተኸፊቱ ክደራገም ጥራይ እዩ ዝደሊ ዝነበረ። ኣይጸንሐን ከኣ ጸላኢ ካልኣይ ገጽ ወፍሪ ቀይሕ ኮኾብ ኢሉ ዝሰምዮ፣ ተጋደልቲ ከኣ ሰላሕታ ወራር ዝብልዎ ሻብዓይ ወራሩ ኣበገሰ። ወዲ ፍላንሳ ነቲ ኣሃዱ ኣኪቡ፣ ጸላኢ ብሸነኽ ሓልሓልን ባርካን ወራር ከም ዝጀመረ ገለጸሎም። ብርጌድ 58 ድማ ካብ ናቕፋ ንኦሮታ ግንባር ባርካ ተበገሰት። ብርጌድ 58 ናብ ውግእ ሰላሕታ ወራር ኣብ ዝተበገሰትሉ ግዜ፣ ወዲ ጎማ ንመተዓብይቱ ሚካኤል ደበሳይ ጥልያን፣ ታሪኽ ጅግንነተይ ብመስዋእቲ ክድምድም እየ ኢልዎ ነበረ። ኣብቲ ርሱን ውግእ ከባቢ ኦሮታ ወዲ ጎማ፣ ንሕና ብርጌድ 58 ንክፍለ ጦር 18 ከይደምሰስናዮ፣ ብርጌድ 58 ክንበሃል ኣይንኽእልን ኢና። ጸላኢ ሒዝዎ ዘሎ ቦታ ክንምንጥሎ ኢና እናበለ ብሬኑ ሒዙ ብልዑል ፍናንን ትብዓትን ተዋግኤ። ሓደ ንግሆ ውግእ ኣዝዩ ጻዕጺዑ። ጸላኢ ሒዝዎ ዝነበረ ቦታ ንምልቃቕ ኣብ ዝተወስደ ጸረ መጥቃዕቲ፣ ወዲ ጎማ ኣብ ጎኒ ሚካኤል እናተዋግኤ ብሬኑ ሒዙ ናብ ጎቦ ኦሮታ ደየበ። እንተኾነ ተጻዊዱ ዝጸንሐ ባክሌት ዝተባህለ ፈንጂ ረጊጹ ወደቐ። እቲ ምዑት ሓርበኛ ብፈንጂ ምስ ተሃርመ ኣካላቱ ዝተረፎ ኣይነበሮን። መስዋእቲ ዘይተርፎ ምዃኑ ተገንዚቡ ድማ፣ ጥይት ጌርኩም ቅተሉኒ፣ ኣታ ሕጂ እንዶ ቅተሉኒ ክብል ተሰምዐ። ሽዑ ተጋዳላይ ሚካኤል ኣብ ጎኑ ነበረ። ወዲ ጎማ ኩሉ ኣካላቱ ጸሊም በለቕ ብዝመስል ሕብሪ ተቐቢኡ ተበታቲኹ እዩ ዝነበረ። ዓወት ንሓፋሽ ኢሉ ድማ ኣብ ቅድሚ መተዓብይቱ ተጋዳላይ ሚካኤል ብጅግንነት ሓለፈ። እወ ባርካ፣